ኣርእስተ ዜና። ግልጋሎት ኢሚግሬሽንን ዜግነትን ኣብ 2016 ዓመተ ምህረት በጀት ዓመት 14.7 ቢልዮን ብር ኣታዊ ከም ዝሃበ ኣፍሊጡ። ኣባላት ላዕለዋይ ካውንስል ቢሮ ትምህርቲ ምምሕዳር ከተማ ኣዲስ ኣበባ ኣብ መሕለፊ ውፅኢት ፈተና ሻሙናይ ክፍሊ ብምዝታይ መሕለፊ ነጥቢ ዕላዊ ገይሮም። ካብ ወጻኢ፣ ፕሬዚዳንት ኬንያ ዊልያም ሩቶ ኣባላት ካቢኔኦም ከም ዝበተኑ ተሓቢሮም። ሰላም ጥዕና ሃበለይ ዝኸበርኩም ተመልከትና፣ ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብል እዩ። ናዝሬት በሪሁ ሓቢረኩም ክጸንሐ። ሰናይ ምክትታል። ካልኣይ ዙርያ ፕሮጀክት መማሓየሺ ናብራ ከባብታት ቆላ ዕላዊ ኮይኑ፣ ኣብ ሸሞንተ ክልላት ተግባራዊ ዝግበር ካልኣይ ዙርያ ፕሮጀክት መማሓየሺ ናብራ ከባብታት ቆላ ዕላዊ ከም ዝተገበረ ሚኒስቴር መስኖን ከባብታት ቆላን ኣፍሊጡ። ነቲ ፕሮጀክት መፈጸሚ ዝኸውን 424 ሚልዮን ዶላር ኣሜሪካ በጀት ከም ዝተተሓዘሉ እውን ተሓቢሮም። ሚኒስትር መስኖን ከባብታት ቆላን ዶክተር ኣብርሃም በላይ ናብራ ሰበኽ ሳግምን ክፋል ሰበኽ ሳግምን ንምምሕያሽ ዝተሰናደአ እቲ ፕሮጀክት ተግባራዊ ዝግበር ኣብ ሸሞንተ ክልላት ኢሎም። ዕላማ እቲ ፕሮጀክት ኣብዚ ሃገር ኣብ ዘለዉ ከባብታት ቆላ ዝርከቡ ሰበኽ ሳግማት ናብርኦም ንምምሕያሽ ዝሕግዙ ተግባራት ንምጥንኻር ከም ዝኾነ ተዛሪቦም። በቲ ፕሮጀክት 600,000 መራሕቲ ስድራ ሓዊሱ 3 ሚልዮን ስድራ ብቐጥታ ተረባሕቲ ከም ዝኾኑ ካብቲ ሚኒስቴር ዝረኸብናዮ ሓበሬታ የረድእ። ግልጋሎት ኢሚግሬሽንን ዜግነትን ኣብ 2016 ዓመተ ምህረት 14.7 ቢልዮን ብር ኣታዊ ከም ዝረኸበ ኣፍሊጡ። እቲ ትካል እዚ ዝገለጸ ጸብጻብ ኣፈጻጽማ በጀት ዓመት 2016 ዓመተ ምህረት ኣብ ሆቴል ስካይላይት ኣብ ዘቕረበሉ እዋን እዩ። ዋና ዳይሬክተር እቲ ግልጋሎት ሰላማዊት ዳዊት ኣሰራርሓ ኣተኣኻኽባ እቶት ብምትዕርራይ ኣታዊኡ ብሰለስተ ዕጽፊ ክብ ምባል ከም ዝተኻእለ ተዛሪበን። ኣብ ወሃህባ ፓስፖርት ብግቡእ መንገዲ ብምትእንጋድ ብመሰረት ዝተሰርሐ ስራሕ ግልጋሎት ዓማዊል ምስላጥ ከም ዝተኻእለ እውን ሓቢረን። እቲ ትካል ዝገብሮ ዘሎ ስራሕቲ ለውጢ ካብ 1986 ዓመተ ምህረት ጀሚሩ ብዝተፈላለዩ ውሳነታት ኣብ እግድ ዝነበሩ ልዕሊ 10,000 ውልቀ ሰባት ናጻ ምግባር ከም ዝተኻእለ እውን ገሊጸን። ልዕሊ 34,000 ንዝኾኑ ዜጋታት ወጻኢ ሃገር ግዝያውን ቀዋምን ፍቓድ መንበሪ ከም ዝተዋህቡ እውን ሓቢረን እየን። ኣብ ባይቶ ወከልቲ ህዝቢ ብዝጸደቐ ሓዱሽ ኣዋጅ መሰረት ተመን ዋጋ ካብ 1 ነሓሰ 2016 ዓመተ ምህረት ጀሚሩ ተግባራዊ ከም ዝኸውን ኣፍሊጠን ክብል ሪፖርተርና ጌታቸው ኣለሙ ጸብጺቡ። ብህጹጽ ስራሕቲ ምክልኻል ግዕዝይና ልዕሊ 2.8 ቢልዮን ብር ምድሓን ከም ዝተኻእለ ተገሊጹ። ኣብ 2016 ዓመተ ምህረት ብህጹጽ ስራሕቲ ምክልኻል ግዕዝይና ልዕሊ 2.8 ቢልዮን ብር ምድሓን ከም ዝተኻእለ ኮሚሽን ስነ ምግባርን ጸረ ግዕዝይናን ፌደራል ኣፍሊጡ። ዋና ፈጻሚ ስራሕ ህጹጽ ስራሕቲ ምክልኻል ግዕዝይና ገዛሂን ጋሻው ኣብ 2016 ዓመተ ምህረት ዝተፈጸሙ ዓበይቲ ጉዳያት ዝጠመተ ጋዜጣዊ መግለጺ ሂቦም። ኣብ መግለጺኦም ኣብቲ በጀት ዓመት ልዕሊ 175,000 ኣመራርሓን ሰራሕተኛታትን ሃፍቶም ምምዝጋቦም ኣዘኻኺሮም። ኣብ ክልላትን ምምሕዳር ከተማታትን 1,087 ህጹጽ ስራሕቲ ምክልኻል ግዕዝይና ከም ዝተኻየደ እውን ተዛሪቦም። ብመሰረት እዚ ብህጹጽ ስራሕቲ ምክልኻል ግዕዝይና 2.8 ቢልዮን ብር ምድሓን ከም ዝተኻእለ ገሊጾም ክብል ግልጋሎት ዜና ኢትዮጵያ ጸብጺቡ። 116 ከተማታትን መንደራት ገጠርን ተረባሕቲ ኤሌክትሪክ ከም ዝኾና ተገሊጾም። ኣብ 2016 ዓመተ ምህረት 116 ሓደሽቲ ከተማታትን መንደራት ገጠርን ተረባሕቲ ኤሌክትሪክ ከም ዝኾና ግልጋሎት ኤሌክትሪክ ኢትዮጵያ ኣፍሊጡ። እቲ ግልጋሎት ፍትሓዊ ተበጻሕነት ኤሌክትሪክ ዕላዊ ንምግባር ብሃገራዊ ፕሮግራም ቀረብ ኤሌክትሪክ ኣቢሉ ብዙሓት ስራሕቲ ይውገን ከም ዘሎ ተሓቢሮም። ስለ ዝኾነ፣ ብዚ ዓመት 116 ሓደሽቲ ከተማታትን መንደራት ገጠርን ተረባሕቲ ኤሌክትሪክ ከም ዝኾና ገሊጹ። ብተወሳኺ፣ ብኦፍ ግሪድ ቴክኖሎጂ ኣማራጺ ሓይሊ ካብ ቀንዲ ግሪድ ርሒቖም ዝርከቡ ክልተ ከተማታትን መንደራት ገጠርን ተረባሕቲ ኤሌክትሪክ ከም ዝኾና ኣብቲ ግልጋሎት ዝተረኸበ ሓበሬታ የረድእ። ውፅኢት ፈተና ሻሙናይ ክፍሊ ኣዲስ ኣበባ ዕላዊ ኮይኑ። ኣባላት ላዕለዋይ ካውንስል ቢሮ ትምህርቲ ምምሕዳር ከተማ ኣዲስ ኣበባ ኣብ መሕለፊ ውፅኢት ፈተና ሻሙናይ ክፍሊ ብምዝታይ መሕለፊ ነጥቢ ዕላዊ ገይሮም ኣለዉ። ብመሰረት እዚ መሕለፊ ነጥቢ 50 እንትኸውን ንጉድኣት ኣካል ተምሃሮ ድማ 45 ንክኸውን ጸዲቑ እዩ። ተምሃሮ ነዚ መርበብ ሓበሬታ https://aa.ministry.et/መሳልል/result ብምጥዋቕ መፍለይ ቁፅርን ሽምን ብምእታው ውፅኢቶም ክርእዩ ከም ዝኽእሉ ካብቲ ቢሮ ዝተረኸበ ሓበሬታ የረድእ። ኢትዮጵያ መርዓ ትሕቲ ዕድመን ግርዛት ደቂ ኣንስትዮን ብምክልኻል ኣብ ትካል ስነ ህዝቢ ውድብ ሕቡራት መንግስታት ኣፍልጦ ረኺባ። ሚኒስትር ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋዬ ኣብ ዋና ቤት ዕዮ ውድብ ሕቡራት መንግስታት ኒውዮርክ ተረኺበን እቲ ሽልማት ተረኪበን እየን። እተን ሚኒስትር መንግስቲ ኢትዮጵያ ኣብ ልዕሊ ደቂ ኣንስትዮ ዝበፅሑ መጥቃዕትታትን ጎዳኢ ልምድታትን ንምውጋድ ዝወስዶ ስጉምቲ ፖሊስን ፕሮግራምን ኣብሪሀን። እቲ ኣፍልጦ ሽልማት መንግስቲ ንስርዓት ፆታ ማዕርነትን ደቂ ኣንስትዮ ንምብቃዕን ዘለዎ ቁርፀኝነት ዝበለፀ ዘጠናኽር ከም ዝኾነን ድማ ገሊፀን። ማድ ዜና እናቐጸለ እዩ። ሕዚ ድማ ብዝርዝር ናብ ንሪኦም ጉዳያት ክንሓልፍ። ኣብ ከተማ ኣዲስ ኣበባ ብዝተሰርሐ ልምዓት ኮሪደር ተረባሕቲ ከም ዝኾኑ ነበርቲ ከተማ ኣዲስ ኣበባ ገሊፆም። እቲ ዝተሰርሐ ስራሕቲ ግልጋሎቱ ቀጻልነት ክህልዎ ኣብ ምግባር ኩሉ ሕብረተሰብ ግድኡ ክዋፃእ ኣለዎ እውን ኢሎም። ሙሉ ብርሃን ግርማይ። ክቡራን ተኸታተልትና፣ ከም ዝፍለጥ ከተማ ኣዲስ ኣበባ ከም ሽማ ጽብቕትን ምዕርግቲ ኢሉ እውን ብብርኪ ዓለም ተወዳዳሪት ንምግባር ብመንግስቲ ኾነ ብምምሕዳር እታ ከተማ ብርክት ዝበሉ ስራሕቲ እንዳተወገኑ እዮም ዝርከቡ። ካብ መንጎቶም ስራሕቲ ልምዓት ኮሪደር ሓደ እዩ። ኣብ ውሽጢ ልምዓት ኮሪደር ዝተሰርሑ ስራሕቲ ንዓኹም ንተመልከትና እናተዘዋወርና ክነርእየኩም ኢና። ሓቢርኩምና ኹኑ። ተረባሕቲ እዚ መንገዲ ነበርቲ ከም ምዃኖም መጠን ኣብዚ ዝተሰርሐ ፕሮጀክት ዓይነት ርእይቶ፣ እቲ ዓይነት ስምዒት ከም ዘለዎም ክንሓቶም ኢና። ሓቢርኩምና ኹኑ። መንገዱ ስልሽ አሁን በጣም ቆንጆ ነው። በፊት እግረኛና ባለመኪና ተገፋፍቶ ነበር የሚያልፉት። ስርሐይ ኣብዚ ከባቢ እዚ እዩ። በብመዓልቱ እየ ዝመላለስ። ካብ ኩሉ ዝገረመኒ ቅልጣፈኡ እዩ። በብመዓልቱ እዩ ዝረአ። ነዚ መንገዲ ኣብ ኣሰራርሕኡ ፅሬት እውን ኣለዎ። ቅልጣፈ ኣለዎ። ለይትን ቀትርን እዮም ዝሰርሑ እቶም ክኢላታት። ካባና ትፅቢት ዝግበር እንታይ እዩ? ነዚ ዝተሰርሐ መገዲ ግቡእ ክንክን ክንገብረሉ ይግባእ። ዕምባባታት ከይንቀሉ፣ ገመዳት ኤሌክትሪክ ከይስረቑ፣ መንገድታት ከይበላሸው ናይ ባዕልና ዝኾነ ብፅሒት ክንዋፃእ ይግባእ። እዚ ዝተሰርሐ ስራሕ ከም ዝወፅኦ ጉልበትን ገንዘብን ጠመተ ሂብና ክንከናኸኖ ይግባእ። ያው ዝም ብሎ ነበር። አሁን ያው አበባውንም እዚ መንገዲ ቅድሚ ሕዚ ኣብዚ እቶ ዝበሃል ኣይነበረን። ሕዚ ግና ንዓይኒ ዝስሕቡ ዕምባባታት ብዓይነቶም ፍልይ ዝበሉ መብራህትታት ጎደና ተተኺሎምሉ እዮም። ብወገነይ እዚ መንገዲ ካብ ቤተ መንግስቲ ፈልየ ኣይርእዮን። ድሕንነት ብዝምልከት እውን እዚ መንገዲ ንእግረኛታት ኣብ ግምት ዘእተወን ካሜራ ዘለዎ ብምዃኑ ኣየስግእን እዩ። ብጣዕሚ እዩ ደስ ኢሉኒ። ብኩሎም ከተማታት ሃገርና ስራሕቲ ልምዓት ኮሪደር ተዝጅመር በሃሊት እየ። ስራዬም ወደዚህ ነው እና በየቀኑ የምመላለሰው እና ከሁሉ የገረመኝ ፍጥነቱ ነው። እዚ መንገዲ እዚ ብጣዕሚ ጽቡቕ ኮይኑ እዩ። ቅድም ክብል እግረኛን መኻይንን ተደፋፊኦም እዮም ዝሓልፉ ዝነበሩ። ሕዚ ግና እግረኛ ኮነ እቶም መኻይን ኣይራኸቡን። ብወገነይ በዚ ስራሕ ከም ሓደ ኢትዮጵያዊ ብጣዕሚ ሕጉስ እየ። ንጎረባብቲ ሃገራት ቀዳምነት ዝህብ ዲፕሎማስያዊ ከይዲ ትስዕብ ኢትዮጵያ ኣብ ጎንፂ ዘለዉ ሓይልታት ናብ ሰላም ንክመፁ እናሰርሐት ምዃና ዝፍለጥ እዩ። ዲፕሎማት ብሄራዊ ረብሓ ሃገር ንምሕላው ብስምዒት ፍቕሪ ሃገር ክሰርሑ ከም ዝግባእ ድማ ተገሊጹ እዩ። ሚኒስተር ጉዳያት ወጻኢ ኣብ ዝተፈላለዩ ሃገራት ኤምባሲታትን ቆንስላታትን ኢትዮጵያ ንዝውክሉ ሓደሽቲ ኣምባሳደራት ስልጠና ምሃብ ጀሚሩ ኣሎ። ኣብርሃም ፍስሃ ዝርዝር ኣለዎ። ጎንፂ ኣብ ዘይፍለየሉ ዞባ ቀርኒ ኣፍሪካ ትርከብ ኢትዮጵያ፣ ዝፍጠሩ ጎንፅታት ብዲፕሎማሲያዊ መገዲ ክፍትሑ ኣብ ምግባር ርኡይ ግደ እናተፃወተት ከም እትርከብ ብዙሓት ይምስክሩ። ናይዚ መርኣያ ድማ ኣብዚ ቅነ ቀዳማይ ሚኒስትር ኣብይ ኣሕመድ ናብ ሱዳን ዝገበርዎ መገሻ ተጠቃሲ እዩ። ንጎረባብቲ ሃገራት ዝቐደመ ዲፕሎማሲ እናተኸተለት እትርከብ ኢትዮጵያ፣ ተዋጋእቲ ሓይልታት ናብ ሰላም ንክመፁ ዝሓዘቶ ትልሚ ዝዕወት እንተኾይኑ ድማ፣ ኣብቲ ዞባ ሓዱሽ ታሪኽ ክትጽሕፍ እያ ዝብል ትጽቢት ኣሎ። ቀዳማይ ሚኒስትር ኣብይ ኣሕመድ 27 ሰነ 2016 ዓመተ ምህረት ካብ ባይቶ ወከልቲ ህዝቢ ንዝተልዓሉሎም ሕቶታት መብርሂ ኣብ ዝሃብሉ እዋን፣ ጸገም ሱዳን ጸገም ኩላትና ብምዃኑ ኣብ ጎኒ ህዝቢ ሱዳን ጠጠው ክንብል ኢና ክብሉ ምዝራቦም ይዝከር። ጉርብትና በመልካም ጊዜ ብቻ አይደለም። ጉርብትና ኣብ ሰናይ እዋን ጥራሕ ኣይኮነን። ኣብ እዋን ጸገምና ዝሓገዘና ሓው ህዝቢ ሱዳን እንትጽገም ብዘለና ዓቕሚ ክንሕግዞ ይግባእ። ካብ ክልቲኦም ተዋጋእቲ ሓይልታት 100 ሚእታዊ ዘይሻራዊ መትከል ሒዝና ክልቲኦም ናብ ሰላም ንኽመጹ እናሰራሕና ጸኒሕና ኢና። ሕዚ እውን ክንሰርሕ ኢና። እቶም ቀዳማይ ሚኒስትር ነዚ ድሕሪ ምዝራቦም፣ ኣብ ሰሙኖም ብጎንፂ እናተፈተነት ናብ እትርከብ ሱዳን ብምኻድ ዑደት ኣሳሊጦም እዮም። ቀንዲ ዕላማ ዑደቶም ድማ 15 ኣዋርሕ ዝጸንሐ ጎንፂ ሱዳን ኣማራጺ ዘላቒ ሰላም ንምድላይ ከም ዝኾነ ሚኒስትር ጉዳያት ወጻኢ ፌደርኢ ኣምባሳደር ታዬ አጽቀሥላሴ ተዛሪቦም። የሰላም በርን ለማሳየት የሚችል ወዳጅና መንግስት ያለ መሆኑን በሪ ሰላም ከርኢ ዝኽእል ፈታዊ መንግስቲ ከም ዘሎ ንምርኣይ፣ ከምኡ ድማ በዚ ኣጋጣሚ መንገዲ ሰላም ንምምልኻት ዕምቆት ዘለዎ ዘተ ንምግባር እዩ ቀንዲ ዕላማ እቲ መገሻ። ብኻልእ ገጽ ድማ እዚ ጎንጺ ዘይሩ ዘይሩ ንሱዳንን ህዝቢ ሱዳንን ጥራሕ ዘይኮነስ ነቲ ከባቢ እውን ዝጎድእ ብምዃኑ ክናዋሕ ኣይግባእን። ብዝተናውሐ ቁጽሪ ህዝቢ እዩ ዝንገላታዕ፣ ዝጽገምን ህይወት ዝኸፍልን። ስለዚ እዚ ጠጠው ክብል ይግባእ። ነዚ ተዋጋእቲ ኣካላት ክግንዘቡ ይግባእ። ሰላማዊት ኣብ ዝኾነት ሱዳን እዩ መንግስትን ስርዓትን ክምስረት ዝግባእ። ስለዚ እዚ ክግንዘቡ መልእኽቲ ንምምሕልላፍ እዩ። ኢትዮጵያ ኣብ ታሪኻ ጠንካራ ዲፕሎማት ከም ዘለዋ ኣብ ዝተፈላለዩ ዓውድታት ኣርእያ እያ። እዚ ንምሕላው ንባዕልኻ ብፍልጠት ምህናጽ ከም ዝግባእ ድማ ሚኒስትር ጉዳያት ወጻኢ ኣብ ዘዳለዎ ስልጠና ኣምባሳደራት ተመላኺቱ ኣሎ። ኣብቲ ስልጠና ተሳታፋይ ዝኾኑ ኣምባሳደር ብሩኽ መኮነን ንዝሓለፉ 20 ዓመታት ኣብ ሚኒስትር ጉዳያት ወጻኢ ብዝተፈላለዩ ሓላፍነታት ንሃገሮም ኣገልጊሎም እዮም። ኣምባሳደር ብሩክ ኣብ ወርሒ ጉንበት ብፕሬዚዳንት ሳህለወርቅ ዘውዴ ሽመት ኣምባሳደርነት ካብ መንጎ ዝተውሃቦም ሓደ እውን እዮም። እቶም ኣምባሳደር ኣብ ዝተመደብሉ ኣብ ብሪጣንያ ኣብ ዝነበሮም ሓላፍነት ጥቕሚ ሃገር ዝሕልው ስራሕቲ ከም ዝወገኑ ይገልጹ። የኢትዮጵያና የታላቋ ብሪታንያ ግንኙነት እጅግ የረጅም ጊዜ ርክብ ኢትዮጵያን ዓባይ ብሪጣንያን ብጣዕሚ ነዊሕ እዋን ዘቑጸረን ጠንካራን እዩ። እዚ ጠንካራ ርክብ ናይ ምቕጻል ዓብዪ ሓላፍነት ከም ዝተዋሃበኒን በዚ ኣጋጣሚ ብዝለዓለ መንፈስ ሓላፍነት ንምግልጋል ድልው ምዃነይ ክገልጽ ይፈቱ። ንከባቢ 17 ዓመታት ኣብ ሚኒስትሪ ጉዳያት ወጻኢ ዝሰርሑ ኣምባሳደር ተሾመ ሹንዴ ብወገኖም ኣብ ዝተመደብሉ ሶማሊላንድ ኢትዮጵያ ኣብ ጉዳያት ወጻኢ ዓብዪ ቦታ እትህቦ ርክብ ጎረባብቲ ሃገራት ንምጥንኻር ከም ዝሰርሑ ተዛሪቦም። ከሶማሌላንድ ጋራ ያለን ብቻ ሳይሆን አጠቃላይ ምስ ሶማሊላንድ ዘለና ርክብ ጥራሕ ዘይኮነስ ብሓፈሻ ምስ ጎረባብቲ ሃገራት ዘለና ምትእስሳር ቁጽሪ ሓደ ትኹረትና እዩ ኣብ ጉዳይ ርክብ ወጻኢ። ስለዚ ኣብ ጎረቤት ሃገር ምምዳብን ከምኡ እውን ኣብዚ እዋን ሃገርና በሪ ባሕሪ ንምርካብ ትኹረት ሂባ ኣብ ትሰርሐሉ እዋን ከምዚ ዓይነት ዓብዪ ልእኽቶ ስለ ዝተዋሃበኒ ኣዝየ ሕጉስ እየ። እቶም ሓደሽቲ ተሾምቲ ኣምባሳደራት ኣብ ቤት ዕዮ ሚኒስትሪ ጉዳያት ወጻኢ ዝሰርሑ ዝነበሩ እንትኸውን፣ እዚ ድማ ጥቕሚ ሃገር ኣብ ምኽባር ዝሕግዝ ምዃኑ ሚኒስትር ዴኤታ ጉዳያት ወጻኢ ኣምባሳደር ብርቱካን ኣያኖ ገሊጸን። ሲኒየር ዲፕሎማትስ የምንለው አገልግሎት ላይም ያሉ ሲኒየር ዲፕሎማት እንብሎም ኣብ ስራሕ ዘለዉ ዝተሓወስዎ እዩ። መብዛሕትኦም ቁጽሪ ግን ኣብ ማእኸል ዘለዉ ዲፕሎማት ብኣገልግሎቶም መናእሰይ ሓይሊ ዘበረታትዕን ዘመን ኣገልግሎቶም ኣምባሳደር ኮይኖም ምግልጋሎም ጥቕሚ ዘለዎ ኮይኑ ብዋንነት ኩሎም ብሚኒስተር ጉዳያት ወጻኢ ዝተሾሙ እዮም። ሚኒስትር ጉዳያት ወጻኢ እቲ ስልጠና ካብ 4 ክሳብ 20 ሓምለ 2016 ዓመተ ምህረት ከም ዝወሃብ ዘፍለጠ እንትኸውን፣ እቶም ኣምባሳደራት ንጥቕሚ ሃገር ቀዳምነት ብምሃብ ክብሪ መገልገላይነት ከርእዩ ከም ዝግባእ ሚኒስትር ጉዳያት ወጻኢ ኣምባሳደር ታዬ አጽቀሥላሴ ተዛሪቦም። አገርን መውደድ ከሁሉም በላይ ሃገርካ ምፍታው ልዕሊ ኩሉ ኣበርክቶ እዩ ንሓደ ኣምባሳደር ወይ ዲፕሎማት። ስለዚ ፍቕሪ ሃገር እንትህልወና መሰረታዊ ረብሓታት ህዝብን ሃገርን ብፍላይ ምስ ህልውና ዝተተሓሓዙ ጉዳያት ንምሕላው ተጊህኻ ምስራሕ የድሊ። እቶም ኣምባሳደራት ኢትዮጵያ ካብ እተራምዶ ፖሊሲ ርክብ ወጻኢ ብምብጋስ ተጠቃምነት ሃገር ንምርግጋጽ ክሰርሑ ከም ዝግባእ ተመላኺቱ። ዜና ዕዳጋ። ኣብ በጀት ዓመት 2016 ልዕሊ 460 ቢልዮን ብር ዕድጊት ብዲጂታል ስርዓት ምስላጡ በዓል መዚ ዕድጊት ንብረት መንግስቲ ገሊጹ። ግልጋሎት ስርዓት ዕድጊት መንግስቲ ብዙሕ ዕድጊታት እኳ እንተተኻየዱሉ ብልክዕ ንግዕዝይናን ብልሹው ኣሰራርሓን ዝተቓልዐ ምዃኑ ይግለጽ። ምስ ኢቢሲ ጻንሒት ዝገበሩ ዋና ዳይሬክተር በዓል መዚ ዕድጊት ንብረት መንግስቲ ሓጂ ኢብሳ፣ ነዚ ጸገም ንምፍታሕ ብዙሓት ስራሕቲ ተሰሪሖም እዮም ኢሎም። ነዚ ድማ ብቐዳምነት ኣብ 2001 ዓመተ ምህረት ዝወፀ ኣዋጅ ስርዓት ዕድጊት ግዜኡን ኩነታቱን ብዘገናዘበ መልክዑ ክመሓየሽ ካብ ምግባር ዝጀመረ ስራሕ ምስርሑ ኣልዒሎም። እዚ መመሓየሺ ድሕሪ ምግባሩ ኣብ በጀት ዓመት 2016 164 ትካላት ፌደራል ናብ ዕድጊት ዲጂታል ስርዓት ምእታወንን በዚ እውን ልዕሊ 460 ቢልዮን ብር ዕድጊት ምስላጡን እቶም ዋና ዳይሬክተር ሓቢሮም። ኣብ ኮሚሽን ጸረ ግዕዝይና ፈጻሚ ስራሕ ምክልኻልን መጽናዕትን ግዕዝይና ኣይተ ወንዲራድ ሰይፉ ንግዕዝይና ተቓላዕቲ ተባሂሎም በቲ ኮሚሽን ካብ ዝተፈለዩ መንጎ ዕድጊት ንብረት መንግስቲ ቀንዲ ምዃኑ ኣልዒሎም እዮም። ከም ጸብጻብ ናርዶስ ኣዳነ። ዜና ወጻኢ። ፕሬዚዳንት ኬንያ ዊልያም ሩቶ ኣባላት ካቢኔኦም ከም ዝበተኑ ተሓቢሮም። ፕሬዚዳንት ዊልያም ሩቶ ካብ ክልተ ኣባላት ካቢኔ ወጻኢ እቶም ዝተረፉ ኣባላት ብምሉኦም ከም ዝበተንዎም ኣፍሊጦም።